كاب استديو زينا اري تي في عس سلام طلع تقبلوا فنونا اب مكتال تركبوا زخبركم تعذبتنا كم يتمسيو بقوصاصر هاجرنا لكسعه عات تاخيلون لوم 10 حدا لكاتيت مشات تلو زيناتات وشتن وصان حزنا لكم قريبنا لنا نمكتالكم بخبر زعدم ميكيل تخلايه قنت بتاتكو قدم هجراو حزات من قداعته مكتال كقبلوا نبر شكت تصويعهم ابنو زوب عرزا بمسرح ممار مستمهارن مسجن قسقاس تمسجيبهم ارترا نبرت اسرائيل على 270 دولار بركيتهم ابو غاندا وراران بطا تخسيتو سراويت منجس سوريا استراتيجياو مسمر مقعزيا تقاطيرو سمين كوريا عناو صور بزل العالم الكتم عبل مصنحات حبيرو اب نوزبا دباروا محدار كباب شكتي زركب هاجراو حزاتي كاب بكلا غحف نصا نكون اتم قصصارن كتتلن كغبرلو كنبر تصويعم نساتهم نيرينا بزهبو حبريتا صعوم انقساس مكاين كابنا بناسمرا دباروا من دفراز رأيلو كباب منغدا حلافنا زي سمعهم جلسات كغحفلو يراي كم زلو زد ما بالعل انساتاتن منጭ ማይን بكلا يسعب ስለዘሎ ዝምልከቱ አካል አqalቦ ክገብረሉ ሓቲቶም محدار كباب شكتي اتو محر دباس بوغنو حزبن سراحتنياتاتن منغستن ب10 لكاتيت بزكايدو وفرا ابتحت بينتوتات استوغحفد على 4 كونتال اكيبهم كم زقاصلو بمحبار غون عقابه تفطراو صغاتات مكلخال بكلا دهبو خوهابو صويعهم محدارن زباد بارباتو فرو وانجيل تخلا هيمانوت دما صلمات تغلبيب كازر مغحف اب غزي كرامات بزورد وحيز ناب منጭ ማይ ብምእታው اب ጥዕና ሕብረተሰብ አልታው ጽልዋታት ስለዘለዎ ትቦ ምክታል ክግበረሉ ብምዝኻር ነበርቲ ጀሚሮሞ ንዘለዎ ወፍራታት ቀጽልዎ ተላቢዩ اب نزوب عرزه مسرح ممهار مستمهارن محيال بستخايده صعري بخنت ناي تمرتي كفله غزين متن مقراص تمهارون ازي كم تمحايشه تساتفون تودادارنت እንደቅርሲዮ ድማ ዘተባብዕ ኮይኑ ምህላው ተገሊጾም بشدش لكاتيتا بستخايده ገምጋም حلافي ቤት ጽሕፈት ትምርቲ ያብትኑ ዞባ መምር ተስፋይ ወትወልደ ገርግስ ሳብ ዝዓመት ትምርቲ እዚ ኣብ ማዕደ ትምርቲ ካብ ዘለዎ ኣስታት 10 ተምሃሮ ኣብ ቀዳማይ ሰመስተር መጠን ምሕላፍ ልዕሊ 87 ሚታዊት ከም ዝነበረ ምስ ናይ ዝሓለፈ ዓመት ክነጻጸር ከሎ ድማ ብ8 ሚታዊት ከም ዝዓበየ ሓቢሮም ጸገም ረሓቅ ኣብያተ ትምርቲ ንምፍታሕ ምስ ህዝቢ ብምውሃድ ክልተ ናይ መባእታ ሓደ ናይ ማእከላይ ደረጃ ሰለስተ ድማ ናይ ቅድመ ትምርቲ ከም ተኸፍታን ዝምስገን ውጽኢት ከም ተረኸበን እውን ኣብርዮም ኣብ ጨንፈር ሚኒስትሪ ትምርቲ ዞባ ደቡብ ሓላፊ ሃዱ መሰረታዊ ትምርቲ መምህር ተወልደ አብርሃም ብወገኑ ንተምሃሮ ሻምናይን 11 ክፍሊ ዝውሃብ ዘሎ ተወሳኺ ትምርቲ ከምኡውን መነባብሮ መምሃራን ንምድጋፍ ብህዝብን ምዕደራትን ዝግበር ዘሎ ኣበርክቶ ኣብ መስርሕ መምሃርን ምስትምሃርን ኣስተዋጽኦ ይገብር ከም ዘሎ ኣነጺሮም ኣካይድ ስራሕ ንኡዞባ ዓረዛ አቶ መንግስት ዘሚካኤል ድማ ተጠቃምነት ትምርቲ ኣብ ሕብረተሰብ ንምዕባይ በተሓደ ዕድላት ትምርቲ ዘይረኸቡ ዜጋታት ከይህሉ ንምፍታሽ ድማ በተኻልእ ህዝብን ምምሕዳርን ኣብ ጎኒ ሚኒስትሪ ትምርቲ ኮይኖም ከም ዝሰርሑ ኣረጋጊጾም ተሳተፍቲ ብወገኖም ኣብ ትካላት ቅድመ ትምርትን መባእታን ዝረአ ሕፅረት መሰረታዊ ፍታሕ ከወዳደሉ ነዊሕ ተጓዒዞም ናይ ዝምሃሩ ዘለዉ ጸገማት ንምቅላል ከኣ ተበግሶታት ክውሰድ ተላብዮም ኣብ ዞባ ዓረዛ ካብ ቅድመ ትምርቲ ክሳብ ካልኣይ ደረጃ ብድምር 21381 ተምሃሮ ኣለዉ محبركم إيرتراويان نبرت إسرائيل ندبس سدرا سوات 77644 دولار نمناباي سدرا سوات دما 34560 دولار نحربنياتات سنكولان دما 54960 دولار بدمر 267164 دولار أمريكا أوفيوم بشمون تلكاتي تابزكايرو أخيبات محبركم أب 2019 سلسلو نتفتات دحر مقمقام مدبا سرح 2020 وطينوم اتوم زيغاتات بموداتا من باي سدرا سنكولانن سدرا سواتن نمنግስት ጥራይ ዝግደፍ ዕማም ስለ ዘይኮነ አቅሞም ዘፍቅዶ አበርክቶ ንምግባር ዘለዎም ድልውነት ዳግም ብምርግጋጽ በጋጣሚ መበል 30 ዓመት ዝኽሪ ስራሕ ይትፈንቀል ናብ ህዝብን መንግስትን ኤርትራ ናይ ዮሐና መልእኽቲ መሐላሊፎም ፈጻሚ ጉዳያት ኤምባሲ ኤርትራ ኣብ እስራኤል አቶ ሰለሞን ክንፈ ኣብ ዘስምዖ ቃል ከም ኣብ እዋን መኸተ ኣብዚ ናይ ሰላምን ልምዓትን መድረኽውን ውዳቤታቶምን ጥናፊኦም ንሐይሎም ክንቀሳቀሱ ዘለዎም ድልውነት ኣረጋጊጾም
ሃማመተ ዞባ አንሰባ ደቂ ኣንስትዮ ኣብ ኩሉ መዳያት ህይወት መሪሕ ተራ ንክፃወታ ዝኽእለን ዓቕሚ ንምድላብ ዝበጠነ መደብ ካብ ኩለን ንኡሳን ዞባታት ንዝተዋፅኣ 50 ደቂ ኣንስትዮ ሰራሕተኛታት ስልጠና ሂቡ እቲ ካብ 5 ክሳብ 7 ለካቲት ዝቐፀለ ስልጠና ብቐንዱ ኣብ ምሕንፃፅን ምግምጋምን መደባት ስራሕ ዘተኮረ ነይሩ እዚ ከምዚ ኢሉ እንከሎ እቲ ማሕበር ፖለቲካዊ ንቕሓት ሃገራዊ ተሓሳስባን ሓበራዊ መረዳእታን ኣብ መንእሰያት ንምስራፅን ታሪኽን ሃገራዊ ክብርታት ንምብራኽን ዝዓለመ ዝተምህሮ ካብ 4 ክሳብ 9 ለካቲት ወዲቡ እቲ ካብ ኩለን ንኡሳን ዞባታት ዝተዋፅኡ 56 ደቂ ኣንስትዮ ዝርከብኦም ልዕሊ 100 ተምሃሮ ካልኣይ ደረጃ ትምህርቲ ዝተሳተፍዋ ዝተምህሮ ስነ ልቦና ዓወት ሃገርን ሃገራውነትን ዕኑድ ሃገራዊ ቻርተርን ትርጉም ፖለቲካን ካልእን ዘጠቓለለ ነይሩ ብዘይካዚ ንሰልጠንቲ መንእሰያት ኣብ ምሕያል ግንባር ድሕረ ባይታን መንነትን ሃማድአ ከምኡውን ኣብ ኣገዳስነት ትምህርትን ጽልኡ ኣብ ምዕባለ ሕብረተሰባት ዘተኮረ ሰሚናራት ብፅሓፊ ግደፍ ሓላፊ ጨንፈር ሚኒስትሪ ትምህርትን ሓላፊ ሃማድአን ተኻይዱ ክቡራት ተኸታተልትና ዝቕፅል ዜናታት ሃገራት ወፃኢ ተኸታተሉና ኣብ ዞባ ምብራቕ ኣፍሪቃ ኣብ ዝሓለፈ 25 ዓመታት ዝኸፍአ ምዃኑ ዝተገልጸ ወራር አንበጣ ተኸሲቱ ኣብ ዘለወሉ እዋን እቲ ባልዕ ብ7 ለካቲት ናብ ኡጋንዳ ከም ዝሳገመን ኣብ ልዕሊ ሕርሻዊ እቶት እታ ሃገር ከቢድ ዕንወት የውርድ ስጋት ተፈጢሩ ከም ዘሎን ማዕከና ዜና ብ11 ለካቲት ኣጋውሐን እቲ ወራር አንበጣ ብክልተ ዞባታት ዩጋንዳ ተኸሲቱ ከም ዘሎ ዝሓበረ መንግስቲ ዩጋንዳ ቀዳማይ ሚኒስትር ሩሃካና ሩጋንዳን ህፁፅ ኣኼባ ዝምልከቶም ሰመዝን ፖለቲከኛታትን ብምፅዋዕ ኣብ ምቕፃልቲ ባልዕ የግሬታ ኣብ ቁፃር ትባልዕ ዘተኮረ ስትራቴጂ ንምውፃእ ርክብ ከም ዘካየደ ኣፍሊጡ ነቲ ወራር አንበጣ ንምቁፅፃር መንግስቲ ዩጋንዳ ኣባላት ሰራዊት መሪሕ ተራ ከም ዝህልዎም ብምጥቃስ ኣብቲ ንጥፈት ዝዋስኡ ልዕሊ 2,000 ወታደራት ናብቲ ተጠቂዒሉ ዘሎ ከባቢታት ኣዋፊሩሎም ኣብ ኡጋንዳ ወራር አንበጣ ክኽሰት ድሕሪ 1900 ሳታት እዚ ናይ ፈለማ ምዃኑ ፀብፃባት ይጠቕሱ ኡጋንዳ ኣብ ምንፃግ መድሃኒት ዘገልግላ ናይ ገዛእ ርእሳ ነፈርቲ ስለ ዘይብላ ካብ ጎረቤት ሃገር ኬንያ ደገፍ ጠሊባ ምህላዋ ዝግለጽ ዘሎ ኣብ ዞባ ምብራቕ ኣፍሪቃ ብሓፈሻ ብኬንያን ሶማልያን ድማ ብፍላይ ተኸሲቱ ዘሎ ወራር አንበጣ ከቢድ ስጋት ውሕስነት ምግቢ ፈጢሩ ከም ዘሎ ንዝመፅእ ኣዋርሒ እውን ዝፈጥሮ ስጋት ከም ዝዛይድ ዝሕብሩ ፀብፃባት ንምቁፅፃሩ ኣህጉራዊ ማሕበረሰብ ምትሕብባሩ ከዕቢ ውድብ ምግብን ሕርሻን ሕቡራት ሃገራት ተኸታታሊ ፃውዒታት ከቕርብ መፅንሑ ይፍለጥ ዘይንቡር ኩነታት ኣየር ቀንዲ ጠንቂ ናይዚ ወራር አንበጣ ምዃኑ ዝጠቅስ እቲ ውድብ እቲ ካብ ወርሒ ጥቅምቲ 2019 ኣብ ሰፊሕ ክፋል ምብራቕ ኣፍሪቃ ዝተኸስተ ብርቱዕን ዘይንቡርን ዝናብ ዝዓበሎ ኩነታት ኣየር ዝተፀፈየን እንቃቑሖታት አንበጣ ኣብ ሓፂር እዋን ንኽጫጭሕ ምቹእ ባይታ ከም ዝፈጠረን ኣብ ሓፂር እዋን ናብ ሰፊሕ ክፋል እቲ ዞባ ከም ዝተስፋሕፍሕን ይርድእ ሰራዊት መንግስቲ ሶርያ ብ10 ለካቲት ኣብ ሰሜናዊ ምዕራብ ሃገሩ ብዘካየዶ መጥቃዕቲ 5 ወታደራት ቱርኪ ተቐቲሎም በቲ ኣብ ዞባ ኢድሊብ ኣብ ልዕሊ ዝርከብ ወታደራዊ ነቑጣ ቱርኪ ዝተኻየደ መጥቃዕቲ ካልኦት 5 ወታደራት ብኸቢድ ከም ዝቆሰሉ እዮም ሰበስልጣን ምክልኻል ቱርኪ ዝገልጹ ዘለዎም ሰራዊት ሶርያ ዝሓለፈ ቀረባ መዓልታት ኣብ ተመሳሰለ ከባቢታት ብዘካየዶ ደብዳብ 8 ኣባላት ሰራዊት ቱርኪ መቕታሉ ይዝከር ቱርኪ ናይቲ ቀዳማይ መጥቃዕቲ መልሰ ግብሪ ከም ዘካየደት ዝሕብሩ ፀብፃባት ሕጂ እውን ተመሳሳሊ ስጉምቲ ክትወስድ ከም እትኽእል ይምቱ በዚ ድማ ኣብ ሞንጎን ሞንጎ ሶርያን ተፈጢሩ ዘሎ ወታደራዊ መፍሕፋሕ መሊሱ ከይዓርግ ተንተንቲ ስጋኣቶም ይገልጹ ሰራዊት መንግስቲ ሶርያ ብዘካየዶ ዘሎ ስርሒታት ኣብ ትሕቲ ቁፅፅር ዕጡቃት ዝፀንሓ ሓያሎ ከተማታትን ዓድታትን ከም ዝመንዝዕን ነቲ ስርሒት ይቕፅሎ ከም ዘሎን ይፍለጥ ነቲ ሰራዊት መንግስቲ ሶርያ ዘካየዶ ዘሎ ስርሒታት እትቃወም ቱርኪ ኣብ ዶባታት ገዚፍ ሰራዊት ተፀግዕ ከም ዘላ ናይ ቀረባ ተዓዘብቲ ይጠቕሱ ቱርኪ ብሰንኪቲ ኣብ ዞባ ኢድሊብ ዝካየድ ዘሎ ወታደራዊ ስርሒት ቁፅሪ ናይቶም ናብ መሬታ ዝኣትዉ ሶርያውያን ስደተኛታት ይዛይድ ከም ዘሎ ብምሕባርያ እቲ ስጉምቲ ከቋርፅ ትፅውዕ ዘላ እታ ሃገር ልዕሊ 3.7 ሚልዮን ሶርያውያን ስደተኛታት ዕቂባ ከም ዘላ እዩ ዝግለጽ እዚ ከምዚ ኢሉ እንከሎ ሰራዊት መንግስቲ ሶርያ ኣብ ትሕቲ ቁፅፅር ዕጡቃት ጉጅለታት ዝፀንሓ ሓያሎ ከተማታትን ዓድታትን ሓራ ንምውፃእ ብዘካየዶ ዘሎ ወታደራዊ ስርሒታት ብ11 ለካቲት ኣብ ሰሜናዊ ምዕራብ እታ ሃገር ንዝርከብ ኣገዳሲ ፅርግያ ከም እትቆፃፀረ ሰበስልጣን እታ ሃገር ገሊፆም
እቲ ድሕሪ 2012 ንፈለማ እዋን ኣብ ትሕቲ ቁፅፅር ሰራዊት ሶርያ ኣትዩ ዘሎ ስትራቴጂያዊ ምዃኑ ዝተገልጸ ጽርግያ ኣብ መንጎ ከተማ ሓለብን ርእሰ ከተማ ደማስቆን ዝርከብ ኮይኑ ኣብ ደቡባዊ ሸነኽ ሶርያ ናብ እትርከብ ከተማ ደርዓ ዝወስድ ከም ዝኾነ እዩ ዝግለጽ ዘሎ ብሩስያን ኢራንን ዝድገፍ ሰራዊት ሶርያ ኣብ ወሰናስን ምዕራባዊ ሓለብ ኣብ ዝርከብ ከባቢታት ዓሪዶም ንዝነብሩ ዕጡቋት ጉጅለታት ድሕሪ ምድምሳስ ነዚ ስትራቴጂያዊ ጽርግያ ከም እትቆጻጸሮ ይግለጽ ኣሎ ሰራዊት ሶርያ ብዝሓለፈ ሰሙን እውን ሓያሎ ሓውስ ከተማታትን ዓድታትን ከም ተቆጻጸረ ዝዝከር እዩ ሰራዊት ሶርያ ብሰሜናዊ ምዕራብ ሃገር ንዝርከብ ስትራቴጂያዊ ጽርግያ ከም ተቆጻጸረ ዝገልጽ ዘሎ እቲ ሰራዊት ኣብ ሰሜናዊ ምዕራብ ዞባ ኢድሊብ ብዘካየዶ ተደጋጋሚ ደብዳብ ከቢድ ብረት 13 ወተሃደራት ቱርኪ ድሕሪ መቕታሉን ሓያሎ ካልኦት ድሕሪ ምቑሳሉን ኣብ መንጎ ክልቲአን ጎረባብቲ ሃገራት ወጥሪ ተኸሲቱ ኣብ ዘለወሉ እዋን እዩ ቱርኪ ድሕርቲ ኣብ ልዕሊ ወተሃደራታ ዝወረደ ናይ ሞትን መቑሰልትን ጉድኣት ናብ ዶብ ሶርያ ገዚፍ ሰራዊት ክተጸግዕ ምህላዋ ኣብ መንጎአን ሓድሽ ወተሃደራዊ ርእሲ ንከይተባርዕ ከም ዘይተርፍ ነቲ ኩነታት ብቐረባ ዝከታተሉ ዘለዉ ተንተንቲ ፖለቲካት ከባቢ ይእምቱ ب10 ለካቲት ኣብ ሰሜናዊ ምብራቕ ናይጄርያ ብዝተኻየደ ሽብራዊ መጥቃዕቲ ብውሕዱ 30 ሰባት ተቐቲሎም በቲ ኣብ ዞባ ቦርኖ ዝተፈጸመ መጥቃዕቲ ዛጊት ቁጽሮም ዘይተነጸረ ሓያሎ ቆልዓ ሰበይቲ ዝርከብዎም ሰላማውያን ሰባት ክጭወዩ እንከለዉ ልዕሊ 30 ተሽከርከርቲ ከም ተቓጸላ ተቓሊሑ እቲ መጥቃዕቲ ንከተማ ማይዱጉሪ ምስ ካልኦት ከተማታት ኣብ ዘራኽብ ቀንዲ መስመራት ጽርግያ ብምክያዱ ምንቅስቓስ ካብን ናብንቲ ከባቢ ብኣሉታ ተጸልዩ ከም ዘሎ ጸብጻባት ይሕብሩ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣብቲ ከባቢ ንዝቀሳቐስ ዕጡቕ ቦኮ ሓራም ክኸውን ከም ዝኽእል ግና ግምታት ኣሎ እቲ ዕጡቕ ጉጅለ ካብ 2009 ኣብ ሰሜናዊ ምብራቕ ናይጄርያ ብዘካየዶ ዘሎ መጥቃዕትታት ልዕሊ 36,000 ሰባት ከም ተቐትሉን ልዕሊ 2 ሚልዮን ከም ተመዛበሉን ጸብጻባት ሕቡራት ሃገራት ይጠቕሱ ጸጥታዊ ዘይምርጋእ ዞባ ምዕራብ ኣፍሪቃ ብሓፈሻ ናይጄርያ ማሊ ጫድ ኒጀርን ቡርኪና ፋሶን ድማ ብፍላይ እናንቆልቆለ ይመጽእ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይሕብሩ ሰሜን ኮርያ ቋሪጻቶ ዝጸንሐት መስርሕ ምምዕባል ኒውክለሳዊ ኣጽዋርን ባሊስቲካዊ ሚሳይላትን ካብ 2019 ኣትሒዛ ብዝለዓለ መልክዑ ከተካየዶ ምጽንሓ ውድብ ሕቡራት ሃገራት ኣብ ዘውፅኦ ሓድሽ ጸብጻብ ኣፍሊጡ ሰሜን ኮርያ ነዚ ስጉምቲ ምውሳዳ ነቲ ኣብ 2006 ብሕቡራት ሃገራት ዝተነበረላ እገዳታት ዝጥሕስ ምዃኑ እቲ ጸብጻብ ኣፍሊጡሎም እቲ 67 ገጻት ዝሓዘን ኮሚቴ ምክትታል እግዳታት ሰሜን ኮርያ ዘውፅኦን ጸብጻብ ብተወሳኺ ሰሜን ኮርያ ኣብ ምዕባል ዝዕናዊ ጽዋር ዝውዕል ገንዘባዊ ምውራድ ንምርግጋጽ ምስ ዋነት ቻይና ዝኾና መራኽብ ብምሽራኽ ኣስታት $370 ሚልዮን ዝግመት ከሰል ብዘይ ሕጋዊ ኣገባብ ንዕዳጋ ከም ዘቕረበት ኣስፊሩሎም ብዘይካዚ ሰሜን ኮርያ ንዝተነበረላ እገዳታት ብምትሓስ ኣስታት $22 ሚልዮን ዝግመት ሑፃ ካብ ወሰናስን ባሕራ ብምእካብ ንዕዳጋ ከም ዘቕረበትን ኣብ ምዕባል ዩራኒየም ዝውዕል ልዕሊ 500,000 በርሜል ዝተጻረየ ነዳዲ እታው ከም ዝገበረትን እዩ እቲ ሓድሽ ጸብጻብ ዘነጽር እቲ ሓድሽ ጸብጻብ ነቲ ቻይና ኣብ ልዕሊ ሰሜን ኮርያ ተነቢሩ ንዘሎ እገዳታት ብምሉእነት ተተግብሮ ከም ዘላ ከተውፅኦ ንጸንሐት መግለጺታት ዝጻረር ብምዃኑ ብጉዳይ ሰሜን ኮርያ ምስ ኣሜሪካ ደቡብ ኮርያን ጃፓንን ከተፋንና ከም ዝኽእል ድማ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ ፕሬዚደንት ሰሜን ኮርያ ኪም ጆንግ ኡን ኣብ መንጎ ሃገሩን ኣሜሪካን ዝተበጋገሰ ዲፕሎማስያዊ ጻዕርታት ክሳብ ምዝዛም 2019 እወታዊ ውፅኢት ክርከቦ ዝብል ዘቐመጦ ናይ ግዜ መቐን ድሕሪ ምምዛሙ ናይ ገዛ ርእሱ ስጉምታት ክወስድ ምዃኑ ከጣጠቂቑ ዘሎ በዚ ድማ እዚ ናብ ባይቶ ጸጥታ ሕቡራት ሃገራት ቀሪቡ ዘሎ ሓድሽ ጸብጻብ ነቲ ዝኾነ ውፅኢት ዘይተረኽቦ ዲፕሎማስያዊ ጻዕሪ ናብ ዕፁ ማዕጾ ከየምርሖ ዘስግእ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ መንግስቲ ኮሎምቢያ ኣብዚ ዓመት እዚ ምንጪ ኮካይን ንዝኾነ 130,000 ሄክታር ሕርሻ ኮካ ንምድምሳስ መደብ ኣውፅኡ እቲ መስርሕ ብግልቦትን መድሃኒት ብምንስናስን ከም ዘሰላሰሉ እዮም ሰብ መዝት ሃገር ዝገልጹ ነቲ ሕርሻ ንምንስናስ ዝግበር ተጠቃምነት መድሃኒት ኣብ ሰብን ኣከባብን ጉድኣት ከየውርድ ብምስጋእ ካብ 2015 ተቋሪጹ ምጽንሑ ዝጠቅስ ምስጋር ዕጸፋርስ ጸጥታዊ ስጋት ከም ዝፈጥረላ ትገልጽ ጸንሐት ኣሜሪካ ኮሎምቢያ ፍርያት ሕርሻ ኮካ ክትጎድሎ ተደጋጋሚ ጸቕጢ ክትገብር ምጽንሓ ይፍለጥ ሕርሻ ኮኮ ኮሎምቢያ ኣብ 2017 ኣስታት 210,000 ሄክታር በፂሑ ምንባሩ ፍርያቱ ድማ ልዕሊ 900 ቶን ከም ዝነበረ ይሕበር ይኹን እምበር እቲ ሃገር ብትወስዶ ዘላ ስጉምቲ እቲ ፍርያት ኣብ ዝሓለፈ 2 ዓመታት ከም ዘንቆልቆለ ይግለጽ ኣሎ ምትሕልላፍ ዕፀ ፋርስ ቀንዲ ጸጥታዊ ስጋት ኮሎምቢያን ከባቢኣን ኮይኑ ከም ዘሎ ጸብጻባት ይጠቕሱ
لومي 11 لكاتيت اب كتما كابول اب لعل زركب وتهدروا كدام افغانستان حيال متقعت بوم تخايدوم بتمتقعتي زاكيت قصرهم زي تنصر سبات كم تقتلون نواتاو كسرا كم زوردن منستر وشتاو غديات تهاجر افريط اللهم حلفنت نايت متقعتي زوسد اكل كم زيله انتخونه غنا شبراو غجله طالبان قداماي طرطر كوين اللهم تفصامه ابز عمت زي اب كتما كابول كاب استخايدو تمساسل متقعتات زعبي سباو نواتاو كسراتات زورده كون كم زخلي صبصباتي يموتون سميناو معراب أوروبا كابتمال 10 لكاتيتات حيزو سيارة بستسمية برتو حبوبلان زنابن كم تتقعه مع كنازينا يقال حلوان جرمن، سويسرلاند، نروي، فرنسا، بلجيومن، انجليزن بتباريا وحدقا بخبيت كابستهاسي هاقرات معراب أوروباين بسنكتيا بساعات 250 كيلومتر بزحن باب نفاس تسنيه حبوبلاو معبل زاقيتا بعد سب النبرتن زورده قرأت كوانتا زيله أبتن بتبهريا وحدة استطاع هاجرات براتات نفرتن مقعزة مجد بابورن كم نستوصل نجزي كم تقارص تقاليهم بزي كازي تهبوا بلاو معبل كساب زهد أبقى جنب بحر زكاز خون يخون من قصاص دو كبلن وننت موتر بشكلتها دما بزلعلة كاغ جورن سب سلطان سيبلاو دحنت كم تصوعوا تفليت اللهم إذا خبركم تخطاتلتنا ناي ساعة زيناتات وشتن وطن أبزازي ملهم سرف مربات تلفزيون إرتاي يقرفكم سلام شت سلام كم يسعدكم كي رات عزب تعرتاو زينا سبورت نو زينا زغرب لكم ميكال عدكم بفترشين قدم بشكتا زوبا ماكل ستور دبنا إذا عمز فلامي وددر زي حالف السنبت عبد كبايبي مونوبوليو تخايدو تقدمتي قداماي ديفيجن 225 كيلومتر مشفينهم صوتها مستجمره تقدمتي خاصه 7 كيلومتر مشفونو مقصد دبساين ميكال هابتون غوميستان زركبوات شعت زابلاتا غجله نبينا نوي حوان كليسيام انتقون زوددن كزازم 4 كيلومتر مسترفو تا غجله بعباي غجله تواحيطام تقدمتا موداتا بزكير وصوتا وددركا تقدم كلاباس بيكو سامسوم هاب تعود كوينوم كلاي ود كلوبون سامسوم توماس غويتوم سارساي كاناتنا تسفاصين بمخان كسعبهم كله ساميل مسكنا ايريتيل نهم ملاك ميرون كبراب كلتيون كاباس بيكو مانيل محاري نهم مكن سيمبا هاجر عند مريم سلسيون كابيريتل كابي رابع ساعه ساين زلو درجاتات حيزمون وددون فصيمهم تقدم تخلاي ديفيجن بزكيرو ناي 7 كيلومتر وددر كان يولك تقدم ماي تغليت في ساك عوتن كله هيبرون برهانه صنعات نهم غزا ايريتيل يل هابتاب بولكي نهم منغشا سنبل نهم زمن فسكا اسبيكو كاب كالاكس 10 شبو مخن وددون فصيمهم أمني دكان سيوخا سوسا كيلومتر نخوغوياك سرع علن كله تقدم تدوبو بزخونة موناليزا رايا نمكرة تقدم تياو قصوتا ودد رتيعة عود تخدكون كاليتي دسيت كيدانا قالا نفحي سارسيت بيتيلين فوت سمرهان كاب السراير سوا رابعي تارسيما قرماي حمشيتي يوردانوس رؤسهم كريتين كاب دندن شارشيتي سوزانا فسا كاب دوبو بمخان نودد نفتسيمن تقدم تسالسل ديفيجن بزكايرو وددركا داوي تخسك عوتن كله امان حيشو صنعات سيراك مسغون سامسوم سلومون ميرون قرماي اخريا تمسجن كفلاي كابناتنا بمخان كاب كالاكس 10 زلو درجاتات حزومهم بزي كازز حلف قرامون اب كبابي حمشه مدبر بوليس ناي ماونتين بايك وددرات تخايدو نيرو بز مسرت اب كل عد معصوتو كلتن 14 قداماي فانيل يوناس قالا نفحي الكسندر برختي يل مناسه فصوم برهانه سلسيوم كاب صنعات يوسف مسجنا قالا نفحي هينوس افريم بولكي سيبامون كاب كالاكس 10 تعاويتهم كاب كل عد معصوتو 15 45 كيلومتر مشفان 9 تقدمت يا مسرع ترخيبهم كاب زيوم موال قرماي قداماي كوين كعوتن كله دانيال محاري بولكي زكارياس سيد صنعات عوتو كبرم غودايف احمد عبد الوهاب سناي حوري كلتيون بولكي كاب كالاكس 10 درجاتات حيزون وددون فصيمهم تقدمت دكان سيو ماونتين بايك قداميتي بيتيل ستيفانوس كاب عراق مودادرتا بنوح فلاك تعوتن كلا عباي غجلاو زكايرو توقصوتا وددركا كاليتي فنان مبراتو بولكي ساسيتي ميكال سولومون رابعيتي رومانا غوعش كلتين كاب عراق حمشيتي كسان تغلم غلان في شرشيتي دانايترزن عراق بموخان تعاوتن
أموداتا وددرهم زكايدو كل عيد مع صوت وشوعة العليين عبيتي كخونو كلو سوسا كيلومتر نوشفان 59 تقدادمتي على مسرع ترخيبهم قداماي كا اسروم ستيفانوس كاب غانتا صنعت بمخان تعاويزهم كالاي ميرون مسكنا آخريا سارسي هانيبال ميكايل صنعت رابعي ميرون كبرهم حمشا مانيل برهان شارشاي آبيل قبريوت سلسيون بويلك بمخان وددرهم زازيمهم أبي كرمت زخفت مسكوت مسجارت تصاوتي تقوانات مانشستر يونايتد وساني كبل إدوارد وارد قليتهم مانشستر يونايتد مس تاريخان كبران زغير وصيت تمزق بزي مهلاوا نزسيناتو زلا كبري نمملاس أبي زمت مسكوت مسجار بركز بلا جنزب بمساس كواغبتي تصاوتنا بأولد ترافورد كنا متسينا كبل وودوارد وسيو قليتلهم دحر أليكس فورغسون أو كلتيشن عصوتو سلسن كابتا غانتا مسنباتو نكم ديفيد مويس لويس فان هال هوزي مورينو كما سلطن تازو قصرت مانشستر يونايتد زوما سلطنتي ولا كوابر كز بلا ገንዘብ ወጻይታት ዝገሮም ተጻውቱን ተፈረሙ እታ ክለብ ግን ክትማሓሽ አይካለትን በተጻውቲ ዩናይትድ ጊዜ ከዋሃቦ ዝሕተት ዘሎ ሶልሻር ኣብ ክረምቲ ብዝስላዕሉ ብርክዝ በለ ገንዘብ ከዋሃብቲ ተጻውቲ ብምጻ ነታ ጋንታ ናብ ናይ ቅድሚ ሕጂ ክብራ ክመልሳ ከም ዝኽእል ናይ ብዙሓት ነባራት ተጻውታ ጋንታ እምነት እዩ ኢጣልያቱ ጁቬንቱስ ንስጳኛዊ አሰልጣኒ ማንቸስተር ሲቲ ፔፕ ጋርዲዮላ ዝኸፈለት ከፊላ ኣብ ዝመጽእ ዘሎ ዓመታት ናብ ቱሪን ከተጉዕዞ ወጢና ከም ዘላ ገሊጻ ፕሬዝዳንት ጋንታ አንድሪያ አግኔሊ ጁቬንቱስ ድሕሪ 1996 ጽዋ ሻምፒየንስ ሊግ ክትዓትር እንተዳ ኮይና መምጻእ ፔፕ ጋርዲዮላ ኣገዳሲ ዝብል እምነት ኣለዎም ጋርዲዮላ ናይ እንግሊዝ ጻንሕቱ ድሕሪ ምዛሙ ንጁቬ ንምስልጣን ድሌት ከም ዘለዎ ምስ ኣሰልጣኒ ቅርበት ዘለዎም ወገናት ይገልጹ ንድሌታት ጋርዲዮላ ዝተገንዘበ ጁቬንቱስ ድማ ነዚ ዕውት ኣሰልጣኒ ዝኸፈለት ከፊላ ናብ ቱሪን ከተምጾ ቀዳማይ ዕላማ ጌራ ሒዛ ከም ትንቀሳቐስ ተሓቢሩ ኣብ ግጥማት ፕሪሚየር ሊግ ካብ መራሒት ሊቨርፑል ብ22 ነጥቢ ድሒሩ ኣብ ካልኣይ ደረጃ ተሰሪዑ ዘሎ ጋርዲዮላ እዚ ዓመት ኣብ ኢትሓድ ናይ መወዳእቱ ክትከውን ከም ትኽእል ገለገለ ተንተንቲ ይሰማምዑ ካብ ዜናታት ጁቬንቱስ ከይወፃና ታጋንታ ነተኸላኻሊ ሊቨርፑል ቨርጂል ቫን ዳይክ ንምፍራም 150 ሚልዮን ሰሊዓ ከም ዘላ ካብ ጣልያን ዝተፈነው ዜናታት ይሕብሩ ከም ሓሳብ ጁቬንቱስ ዳ ኮይኑ ሆላንዳውያን ተኸላኸልቲ ማቲያስ ዲላይትን ቫን ዳይክን ብሓደ ጣሚራ ዘይድፈር መስመር ምክልኻል ምህናፁ ኣብ ዝበለጸት ጋንታ ዓለም ከም ዘሎ ዛምን ቫን ዳይክ ንሕቶ ጁቬንቱስ እንታይ መልሲ ከም ዝህብ ትፅኢት ብዙሓት ኣፍቀርቲ ስፖርት ኮይኑሎም ብራዚላዊ ኮንቲኒዮ ኣብ ጀርመናዊት ክለብ ባየር ሙኒኽ ክጸንሕ ከም ዝደሊ ገሊጹ بملكع لغاح باير مونيخ ناتتصاوت زركب برازيلاوي كونتينو هيو جيرمان سلازمامو اب مونيخ نتوسخت عامتات كتصاوت كم زدلي نكلابات بارسلونا باير مونيخ حبيرون بسنك زنصوارق تحت بقعات بتقفت بارسلونا تقاوم زغتمو كونتينو ناب مونيخ بمخاله ناب تستلم بقعاتو تملسو كم زلو ينقرم حديث سلطان بارسلونا سيتن ان كونتينو مملاس قدامي سرحو ناي كرمت مخانو حبيرون يريم يغن بر برازيلاوي كونتينو اب مونيخ انصوارق بقعات ناي مصوات عدلن يركب بمهلاو ناب ناي قدم غانتو ناي مملاس تخلو عملكت حتو كم زلو يحبر باير مونيخ كونتينو بقوامنت كتفرمون تراخونا استات 130 مليون باوند كتكفل كتقدر كبرات عزب تعطاو زينا سبورت سابزي فتسم السلام